ተኸታተልቲ ናይዛ ቻነል፣ ከመይ ቀኒኹም? ምሳኹም ዘለኹ እልልቲ ሓፍትኹም እየ። ሎማዓንቲ ከዓኒ ብኻልእ ቪድዮ ፍልይ ዝበለት ሒዘ መፅየ ኣለኹ። ብፍላይ ከዓኒ ወለዲ ማለት እዩ፣ ሓደሽቲ ዝኾንኩም ወይ ዝኾንክን ነዛ ቪድዮ ክትሪኣ ክሳብ መወዳእታ ክትከታተላ ብትሕትና ይሓተክን። ይቕሬታ ጎረረይ ቁሩብ ሰዓል ሓሚመ ነይረ። ብኸምኡ ምናልባት ትሕት ከይብል ድምፀይ። ኤኒወይ ናብ ዘምፀነ ከይደ መፅሓፍ ኣብዚ ቀሪበ ኣለኹ። ንዓይ ንደቀይ ንወደይ ማለት እዩ ዝሓገዞ፣ ንዓኹም እውን ክሕግዘክን ይኽእል እዩ። ንምንታይ ሸር ደይገብሮን ነዞም ኣሕዋተይ ብምባል እየ ናብዚ መፅየ ዘለኹ። ስለዚ እታ መፅሓፍ ዝሓገዘትኒ ሸር ገብረክን እየ ምሳኽን፣ ምሳይ ፅንሓ ኢኽን። ቅድሚ ናብታ መፅሓፍ ምርኣይ ምውሳደይ ንእሽተይ ቪድዮ ዝቐዳሕኽዋ ኣላ። እቲ ቦታ ናይታ መፅሓፍ ዝርከበሉ ማዕረ ክንደይ ተደላይነት ከም ዘለዎ እቲ መፅሓፍ ጥሩሕ እዩ ዝፀንሕ። ኩሉ ግዜ ትሪኣ ኣለኽን ሓንቲ መፅሓፍ ጥራይ ንዓይ ፀኒሓኒ። መብዛሕትኡ ግዜ ሓንቲ ወይ ከዓ ጥሩሕ ዝፀንሕ ማለት እዩ። ስለዚ ብጣዕሚ ተደላይ ዓይነት መፅሓፍ እዩ። ኩሉ ግዜ ከዓ ከም ትሪኦ ዘለኽን ጥሩሕ እቲ ቦትኡ ትሪኦ ኣለኽን ከርእየክን እየ ካብ ላዕሊ ክሳብ ታሕቲ። ጀስት ሓንቲ መፅሓፍ እዚኣ ጥራይ በቃ ፀኒሓትና። ኩሉ እዚ ጥሩሕ ጥሩሕ ኣሎ እቲ ቦታ። ስለዚ በቃ ስለዚ እታ መፅሓፍ ነዚኣ ከም ትሪኣ ዘለኽን ኣቕርብ ኣቢለ ከርእየኩም እየ። ወንደር ቡክ እዩ ዝበሃል እዚ ዓይነት መፅሓፍ እዚ። ስለዚ በዚ ይውላዕ፣ እዚ ከዓኒ ቻርጅ ኣለዎ ማለት እዩ። ድሕራ ቻርጅ ወዲኡ ቻርጅ ክንገብሮ ንኽእል ኢና። ኣብዚኣ ተዓፅያ ትመፅእ ኩሉ ግዜ። እዚ ከዓኒ መወላልዒ እዩ። ክትመልሶ ተደሊኻ፣ ከተጥፍኦ ተደሊኻ ዝነግረካ ኢንስትራክሽን ኣብዚ ኣሎ። ስለዚ ምስ ወላዕናዮ ከመይ ዓይነት ድምፂ ንረክብ ከዓ ንኸርእየክን እየ ማለት እዩ። ወላዕ ሴማ፣ ወላዕ፣ ወላዕ። Here. ያ፣ እዚኣ ኦሬንጅ ጠውቃ። Okay. This one, yeah. Yeah, you're right. Yeah. ሓንሳብ። Welcome to Wonderbook. You are in read along mode. To get started, press the orange play button now. Orange, yeah. To read along with the story on track 1, open the book to the page where the story begins. Each time you hear this sound, turn the page. ሰምዓ ኣለኹም ዶ? Now let's begin the story. ወሊዕናያ ሲ እንድሕር ደኣ ጢም ትብል ከላ ከዓ እቲ እንዳገንፀልካያ ትኸይድ እቲ Come On Rain by Karen Hess. Pictures by John J. Muth. ጢም ኢላ ማለት እዩ። Look at this one. ኦኬ። Come on, rain, I say, Look at this squinting into the endless heat. Mama lifts a listless vine and sighs. 3 weeks and not a drop, she says, sagging over her parched plants. Yeah. Turn the page. Say ጢም ኢላ፣ turn the page. The sound of a heavy truck rumbles past. Uneasy, Mama looks over to me. Is that thunder, Tessie? She asks. Mama hates thunder. I climb up the steps for a better look. It's just a truck, Mama, I say. I am sizzling like a hot potato. I ask Mama, "May I put on my bathing suit?" Absolutely not, Mama says, frowning under her straw hat. You'll burn all day out in this sun. Up and down the block, cats pant. Heat wavers off tar patches in the broiling alleyway. Ms. Grace and Ms. Vera bend, tending beds of drooping lupins. Not a sign of my friends Liz or Rosemary. Not a peep from my pal Jackie Joyce. I stare out over rooftops, Wait, Hamza. past chimneys, You have to listen. to the way off distance. ወዲእና ማለት፣ ኩሉ ክሳብ ዝውዳእ ቪድዮ ክመልእ ኣይደለኹን፣ ቆሪፀ እየ መንጎ፣ ምክንያቱ ብጣዕሚ ብዙሕ እዩ፣ እዚ ኩሉ ፅሕፈት ኣብዚ መፅሓፍ ደሎ ብድምፂ እንዳተዛረበ እቲ ካራክተር ኣብኡ ደሎ፣ ዋላ ሕጂ ማይ ጨራዕራዕ ዝብል ተህሉ፣ ማይ ጨራዕራዕ ጫው ጫው ድብል ተህሉ፣ ናይ ብዙሕ ሰባት፣ ብዙሓት ሰባት ከምዚ፣ ብሓፈሽኡ ሲ ከም ምንባብ ጥራይ ኣይኮነን። ከምዚ ንሕና ከነንብብ ከለና ሲ ስኢልና ነንብብ ምሽ? ከምኡ ጥራይ ኣይኮነን። እቶም ቆልዑ ሲ ብኸመይ ይስሕቦም? ድምፅታት ጫው ጫው ወይ ጨራሩ፣ ናይ ጨራሩ ድምፅታት ተህልይዎ ኣብቲ ካራክተር፣ ድምፂ ናይ ጨራሩ ዘለዎ። ብሓፈሽኡ ሲ ብጣዕሚ ፅብቕትን ሓጋዚትን ኣብ ሓፂር ግዜ ከዓኒ፣ ከንብብ ጀሚሩ ወደይ ማለት እዩ። እቲ ቅድሚ 2 ዓመት እየ እዛ መፅሓፍ እዚኣ፣ ፈሊጠያ ማለት እዩ። ኣብ ላይብረሪ ምስ ከድኩ ቅድሚ፣ እዚ መዋእለ ህፃናት ምጅማሩ ከንብብ ክሕግዞ ስለ ዝደለኹ ገዛ ኮይነ፣ ደሓር ኣብቲ ላይብረሪ ኮይነ ምስ ሓተትክዎ ነቲ ላይብረሪ፣ ንወደይ ከንብብ ሲ እንታይ ክሕግዝ፣ እንታይ ክገብር ኣለኒ፣ እንታይ ዓይነት መፅሓፍ ክወስደሉ ኣለኒ ካብዚ ምስ በልክዎ፣ እዘን ዓይነት መፅሓፍቲ እዚአን ብጣዕሚ ፅቡቃት እየን። ከማነይ ከምዚ ስቕ ኢልካ ከይድካ ኣይትረኽቦን ኢኻ። እዚኣ ጥራይ ፀኒሓ ንባቐዳማ ሕጂ እዚኣ ጥራይ ኣምፅያ። ቢዚ በቃ ከምዚ ብዙሕ ሰብ ስለ ዝጠልቦ ዝወስዶ፣ ኣይፀንሓካን እዩ። ሽዑ ኣይፀንሓንን። ኣብዛ ቦታ እዚኣ ኩሉ ግዜ መፂኺ ቸክ ግበሪ። እዘን መፅሓፍቲ እዚአን ብጣዕሚ ፅቡቃት እየን ገለ ምስ በለኒ፣ ኣነ ከዓ፣ ተደጋጋሚ ከይደ ቸክ ገይረ ረኺበ ኣምፅኤ። ደሓር ኣብቲ መጀመርያ ብዙሕ ብጣዕሚ ስሒቦምሉ ማለት ከንብቦ ይውዕል ነይሩ፣ ክሰምዖ ይውዕል ነይሩ። ሴሚ ሓንሳብ ቀስ በል፣ ሕራይ? ቀስ በል። Thank you። ያ፣ ሙሉእ መዓልቲ በቃ ወሊዕዋ ክሰምዖ። ሕጂ ከየንበበ ኣብኡ ከሎ ስለ ዝሰምዖ፣ ኣነ ክንብበሉ ከለኹ ወይ ገለ በቃ ሸምዲድዎ ከሎ፣ ብምስማዕ ጥራይ ኣብኡ ከሎ ስለ ዝሰምዖ ሸምዲድዎ። ድሕሪኡ ከንብብ ጀሚሩ ማለት እዩ። ቀስ ብቐስ ከንብብ ጀሚሩ። ብጣዕሚ እዮም በቃ ብጣዕሚ ፈትይዋ። ስለዚ ኣነ ከዓ ንኻልኦት ወለዲ ብፍላይ ከምዚ መጀመርያኻ ቆልዓ፣ ካባና እዩ ኩሉ ግዜ ተስፍኡ ማለት እዩ። ምክንያቱ ሲ ንሕና ኢና ጋይድ ንገብሮ እቲ ናይ መጀመርያ ቆልዓ። ስለዚ ብጣዕሚ ከቢድ እዩ ማለት ሲ ደርእየካ፣ ዝነግረካ፣ እንታይ ክትገብር ከም ዘለካስ፣ እንዳተምሃርካ እንዳረኣኻ እንዳረኣኻ ኢኻ ትምሃር ማለት እዩ። ስለዚ ኣነ ከዓኒ፣ ብኸምኡ እየ እዛ መፅሓፍ እዚኣ ሸር ገብራ ደልየ ማለት እዩ። ምክንያቱ፣ ወላ ብንእሽቶ እንከሎ፣ ሕጂ ብንእሽቶ ከሎ ወላ እንታይ ክገብር ኣለኒ፣ ከምዚ ቤቢ ከሎ ትሕቲ 1 ዓመት ገለስ መፅሓፍቲ ሲ ክህቦ ከም ዘለኒ ወይ ጥራውስቲ ክሕዝ ከም ዘለዎ ገለስ ብዙሕ ከምዚ ክቐዶ እዩ ክፅሕፈሉ እዩ ገለ ኢልካ ስለ ትሓስብ በቲ ኣተሓሳስባ እቲ ማይንድሰት፣ በቲ እቲ ዝነበረ ማለት እዩ ክቐድድ እዩ ከብል እዩ ስለ ዝብል ነበርኩ። እንድዒ፣ I don't know፣ ክሳብ 2 ዓመት፣ ይሕዝዶ ነይሩ። ግን ትምህርቲ ከይድ ስለ ዝነበርኩ ቁሩብ ኣብ ትምህርቲ፣ ይኸይድ ስለ ዝነበረ ኣብ ትምህርቲ መፅሓፍቲ የንብባሉ። ኣብዚ ከዓ ንቁሩብ መፅሓፍ ካብ ላይብረሪ ምፅአ የንብበሉ ነይረ። ግን ከምቲ ዝድለ ኣይኮነን፣ ከምዚ ሕጂ ክሪኦ ከለኹ ማለት እዩ። ኣብዚኦም ሕጂ፣ እዚ ሕጂ ምንኣስ እዩ። እሱ፣ ኖርማል ቤቢ ከሎ ወዲ 8 6 ወርሒ ከሎ መፅሓፍቲ ኣብዚ መሬት ኩሉ ግዜ እንዳረኣዮ፣ ስእልታት እንዳረኣየ፣ ንሕና ክንንብብ ከለና፣ ኮፍ ኢልና ሓቂፍናዮ እንዳንበብና፣ ብጣዕሚ እዮም፣ ከምዚ ናይ ምንባብ፣ ክስታይ ዝኾኑ ማለት እዩ። ናይ ምንባብ፣ ድሌቶም ሲ ብጣዕሚ ይብርትዕ ማለት እዩ። ሕጂ እዚ መፅሓፍ ምንባብ ብጣዕሚ እዩ ክፈቱ ማለት እዩ። ኩሉ ግዜ ነቲ ዓቢ ስለ ድርእዮ ፎሎው ገብሮ፣ እሱ ክፅሕፍ ከሎ ክፅሕፍ ይደሊ፣ ዝገበራ ነገር ክገብር ይደሊ ማለት እዩ። ሕጂ እቲ ዓቢ ግን፣ ናህና ስለ ዝኾነ ናይ ወለዲ ውፅኢት ስለ ዝኾነ ብጣዕሚ ይኸብደና እዩ። መጀመርያ እንታይ ክንገብር ከም ዘለናን ከም ዘይብልናን ግና፣ መፅሓፍቲ ብንኣሽቶኦም ከለዉ ክንህቦም ከም ዘለና ብጣዕሚ ፅቡቅ እዩ ማለት እዩ። ኣነ ኣይፈለጥኩዎን ክሳብ ዓመት፣ 2 ዓመት ድኸውን ብዙሕ መፅሓፍቲ ኣይህቦን እየ ነይረ፣ ወላ ጥራውስቲ፣ ወላ ክፅሕፍ፣ ፒሮ ገለ መለ። ግን ኣብታ ዝፈለጥኩላ ግዜ ብጣዕሚ ተማዊተ፣ ፅቡቅ ከዓኒ ይኸይድ ኣሎ ማለት እዩ። ፅቡቅ ይፅሕፍ፣ ፅቡቅ የንብብ ማለት። ግን ብዙሓት ከዓ ከምዚ ከማይ እንታይ ክትገብራ ከም ዘለክን ደይትፈልጣ፣ ወይ የጉድለሉ ዶ ኣሎ፣ እንታይ ክገብር ኣለኒ ኢልካ ትጭነቕ ኢኻ ምሽ? ሕጂ እዛ ቪድዮ ርእያ ኣሁን እሞነ ክትሕግዘክን ከዓ ተስፋ ገብር ማለት እዩ። ሕጂ ኣብቲ መጀመርያ ስለ ዘይርድኦም መፅሓፍቲ ይቐድዎ፣ ይነኽስዎ፣ ይበልዕዎ ገለ ምሽ ኣሎ። ስለዚ ከምዚ ዓይነት መፅሓፍቲ እዚ ሃርድ ቡክ ብጣዕሚ ፅቡቅ እዩ፣ ኣይቅደድን እዩ፣ ዋላ ሓደ ክገብሮ ይክእልን እዮም ማለት እዩ። ዋላ ይህረምዎ ዋላ ይደርብይዎ ማለት ከይደርብይዎ ክንነግሮም ከም ዘለና ኖ ገለ ተይልናዮም ቀስ ኢሎም ክርድኦም እዩ። ግን ክሳብ ዝርድኦም እዚ መፅሓፍቲ እዚታት ንዕኦም ፅቡቅ እዩ ማለት እዩ። ተሪሪ ዋላ ሓደ ኣይቅደድን እዩ። ትፈልጦ ትኾና ኢኽን፣ እንተን ትፈልጦ ትፈልጦ ኢኽን፣ እንተን ዘይትፈልጦ ከዓኒ ክስታይ ይኾነክን ማለት እዩ። ሕጂ ስእልታት ንእሽተይ ንእሽተይ ፅሕፈት ከዓ ስለ ዘለዎ ኦ ቤቢ ኦ ገለ እንዳበልና ከምዚ እንዳንበብናሎም ስእሊ ስለ ዝርእዩ ብጣዕሚ ስሕቦም እዩ። እንዳረኣዩ ደስ ነቲ ስእልታት እንዳረኣዩስ ደስ ክብሎም ይኽእል እዩ ማለት እዩ። ሕጂ እዚታት ስለ ዘይቅደድ ስኢሉ ናብቲ መሬት ፊሑ ዝብሉ ተኮይኖም ሕጂ ፊሑ ንእሽተይ ቆልዓ ኣለኒ በቃ ንዑ ኣብቲ መሬት ንገብረሉ ይሪኦ ይሃርሞ ከምዚ ገይሩ ክነኽሶ ደሊ ዋላ ሓደ ዝቕደድ ነገር የብሉን። ስለዚ ርእይዎ ይኸይድ ይምለስ። እቲ መፅሓፍስ እንታይ ምዃኑስ እንዳረኣዮ ይዓቢ ኣሎ ማለት እዩ። እዚ ከዓ ዓብዪ ማለት እዚኣ ናህና ናይ ገዛና እያ። ናይ ላይብረሪ እዩ ኣክቹዋሊ እዚ መፅሓፍ ዘርእየኩም ዘለኹ። ካብ ላይብረሪ ተለቂሕና ኢና ነምፅኦ፣ ብነፃ እዩ። ንወርሒ ይፍቀደና፣ ድሕሪ ወርሒ ከዓ ኬድና ንቕይሮ ማለት እዩ። እዚ ከዓ ናይ ገዛና እዩ። ኣብ ገዛና ገዚእና ደበልናዮ ማለት እዩ። ስእልታት ዘለዎ ምስ ከምዚታት ብከምዚ መካይን ድዮም ገለ መለ ምሽ ኣሎ እቲ ፍሩታታት ብከምዚታት ክላለ ክእል እዩ ማለት እዩ። ቤቢ ኣፕል ማና እንዳበልካ ከምዚ ጌርካ ተንብበሎም እሶም ይሕዝዎ እዮም። ወላ በቲ ስእሊ ጥራይ ይሕዝዎ። ድሕሪኡ ምንባብ ምጀመሩ ከዓኒ እንዳንበቡ ከዓኒ ይነግሩና ማለት እዩ። ስለዚ እዚ ዓይነት መፅሓፍቲ እዚ ኣይቅደን እዩ። እዚ ዓብዪ እዩ። ኦፍ ኮርስ ከልዕልዎ ኣይክእሉን እዮም፣ ግን ኣብቲ መሬት ተጌርናሎም ነቲ ስእሊ ክሪኦም ኣብኡ ክድቅሱ ክሕዝዎ ክድህስስዎ ብጣዕሚ ደስ ዝብሎም እዩ ማለት እዩ። እዚ ከዓኒ ሒዝና ክነንብበሎም ወይ ክሕዝዎ ስለ ዝኽእሉ እውን ፎኪስ ስለ ዝኾነ ንኣሽቱ ከም ንኣሽቱ እውን ብዙሕ መፅሓፍቲ እዩ ዘሎ። ከም ድሌትና ዓይነት መፅሓፍቲ ክሳብ ድግቡዙ ድርድኦም ሲ እዚ ሕጂ ድቕደድ እዩ። ፎኪስ እዩ ትሪኦ ኣለኽን ድቕደድ እዩ፣ ግን እንዳተረድኦም ምስ ከደ ከምዚ ዓይነት መፅሓፍቲ ክንህቦም ንኽእል። ክሳብ ድግቡዙ ክሳብ 2 ዓመት 3 ዓመት ኣክቹዋሊ ክሳብ 3 ዓመት እውን ብዙሕ ኣይርድኦምኒ፣ ግን ከምዚ ዓይነት መፅሓፍቲ እንዳሃብና ክነለማምዶም ንኽእል ኢና። ምስ መፅሓፍቲ ምስ ፒሮ ምስ ኣይ ሚን ምስ ርሳስ ምስ ጥራውስቲ እውን ክነላልዮም ንኽእል ኢና ማለት እዩ። ስለዚ ናይ ሎማዓንቲ ቪድዮ ነዚኣ ትመስል ነይራ። ተስፋ ገብር ከዓኒ እቲ ሓሳበይ እቲ ሓሲበ ዝመፃኹ ብጥርንፉ ገሊፀ ክኸውን ወይ እውን ብሩህ ኮይኑ ክኸውን ተስፋ ገብር። ናተይ ሓሳበይ እንታይ እዩ? ኣብ መጀመርያና ቆልዑት ምስ ወለድና ሲ እንታይ ክንገብር ከም ዘለና ብኸመይ ክንጅምሮም ከነጀምሮም ምንባብ ድዩ ምፅሓፍ ድዩ ሲ ብጣዕሚ ከምዚ ግር ክኾነና እዩ። ምሻሉ እንታይ ክገብር ኣለኒ የጉድል ይሓምቕ ኣለኹ መስለኒ። ምሻሉ ንነብስና ሲ ኩሉ ግዜ ኮምፕሌን ኢና ንገብር፣ ከም ዘይገበርኩ ከም ዘይገበርኩሉ ንወደይ ኣነ ይበላሽዎ ኣለኹ ወይ ኣይነፋዕኹን ኣነ ከምዚ ኣይገበርኩን ኣየንበበን ኣይፀሓፈን ኢልና ኮምፕሌን ወይ ከዓኒ ንነብስና ክነማርራ ንኽእል ኢና። ግን ከምኡ ኣይኮነን። ጀስት እቲ ቤዚክ እንድሕር ፈሊጥናዮ ብፍላይ ከዓ ሎሚ ኩሉ ኣብ ሶሻል ሜድያ እንዳተበለ እዩ። ትምህርቲ እንድሕር ንኸይድ ተኮይና ናይ ቋንቋ ኣብኡ ክነግራና እየን። ከምዚ ናይ ኒውካመርስ ወይ ከዓ ናይ ሓደሽቲ መጻእቲ ኣብቲ ዘለናዮ ዓድታት ግሩፕ ተልዩ ወይ ኮሚኒቲ ተልዩ ኣብ ከምኡታት ንኸይድ ተኮይና ኣነ ኣብኡ ክኸይድ ምጀመርኩ። እንታይ ክገብር ከም ዘለኒ ንወደይ መፅሓፍቲ ክህቦ ከም ዘለኒ ጥራውስቲ ኣብ ጣውላ ክገድፈሉ ከም ዘለኒ ጀስት ኣብኡ ኣብ ጣውላ ናቶም ሕጂ ኣለዎም እቲ ወረቐትን እቲ ርሳስን ሕብርታት ዘለዎ ኣብኡ ይገድፈሎም። ሽዑ ጀስት ብኡ ክኸዱ ከለዉ ጥውይ ክብሉ ከለዉ ፅሕፍ የብሉ። ሕጂ ኣብኡ ኩሉ ግዜ ኣብቲ ቅድሚኦም እንተልዩ ንሶም እውን ንክሰርሕሉ ወይ ከዓኒ ኪድ ኢሎም ክፅሕፉ ከንብቡ ቀሊል እዩ ንዖም ማለት እዩ። እንድሕር ደኣ ኣርሒቕና ነቐምጦ ኮይንና ግን ንሕና ጥራይ ምስ ዘከርናዮ ጥራይ ኢና ፀሓፍ ኣንብብ ኢልና ክንህብሎም ንኽእል እምበረ እሶም ኣብ ዝደለይዎ ግዜ ክገብሩ ኣይክእሉን እዮም ማለት እዩ። ሕጂ ኣነ እንታይ ይገብር? ካብኡ ዝተምሃርክዋ ኣብ ኮሚኒቲታት ናይ ሓደሽቲ መጻእቲ ክኸይድ ምስ ጀመርኩ፣ እንታይ ክገብር ከም ዘለኒ ብዙሕ ነገር ሓቂ ዘረባ ብጣዕሚ ብዙሕ እየ ተማሂረ። ብኸምኡ እየ ከዓኒ፣ ንወደይ እንታይ ክገብር ከም ዘለኒ፣ ብዙሕ ነገራት ክሕግዞ ክኢለ ማለት እዩ። ስለዚ ኣብ ናቱ ጣውላ ኣለዎ፣ እቲ ናቱ ሸልፍ ናይ መጽሓፍቲ ኣለዎ። ከይዶም ኣብቲ ዓቕሞም ማለት እዩ። ንዓይ ሓግዝና ኣይብሉን እዮም። ከይዶም መጽሓፍቶም የምጽኡ፣ ከይዶም ይጽሕፉ። ንዕኦም ኢዚ ይኸውን ማለት እዩ። ሕጂ ናቶም ቦታ ወላ ገዛና ንእሽተይ እያ። ኣክቹዋሊ ከምዚ ናቶም ቦታ ወይ ናቶም ገዝኦም ኣይኮነን ዘለዎም ወይ ናቶም ሩም፣ ፍሉይ ኣይኮነን፣ ግን ንእሽተይ እያ። ናቶም ንእሽተይ ቦታ ግን ፈልየሎም ማለት እዩ። ክጽሕፍሉ፣ ከንብብሉ ወይ መጽሓፍቶም ክቕመጠሉ ዝኽእል ቦታ ንእሽተይ ፈልየሎም። ስለዚ ግድን ዓቢ ነገር ወይ ዓቢ ቦታ ክህልወና ደይኮነ፣ ነታ ዘላትና ሲ ከመይ ጌርና ክንጥቀመላ ንኽእል ምሕሳብ ወይ ከዓኒ ፕላን ምግባር ጥራይ እዩ ዘድሊ እምበር ቀሊል ነገር እዩ። ስለዚ ከም ዝበልኩ ነተን ሓደሽቲ፣ ኣብ ካልኣይ ሳልሳይ እኮ እንዳፈለጥካዮ ስለ ትኸይድ ንዕኦም እውን ኢዚ እዩ። ከም ዝግበሩ ኣይትብሎም ኢኻ ነዚኦም። ኩሉ ግዜ ኣብኡ እዮም። ነቶም ዓበይቲ ስለ ፎሎው ዝገብርዎም ወይ ከዓ ስለ ዝከታተልዎም፣ እሶም ዝገበርዎ ክገብሩ ስለ ዝደልዩ ቀሊል እዩ። ኣብ ቀዳማይ ግን ብጣዕሚ ከቢድ እዩ ማለት እዩ። ስለዚ፣ ከምዚ ዓይነት መጽሓፍቲ እንድሕር ደኣ ናይ ምንባብ ደንጊዮም ኮይኖም፣ እዚ ወንደር ቡክ ድበልኩኽን፣ ኣብቲ ላይብረሪ ከይድክን ሕተትኦም ኢኽን። ኣብ ዝኾነ ላይብረሪ፣ ይህሉ ኸውን። ኣብዚ ካናዳ፣ ኣነ ኣብ ካናዳ እየ ዘለኹ። ኣብ ካናዳ ኦፍ ኮርስ ይህሉ ኸውን እዩ። ኣብ ካልእ ዓድታት ተቐመጣ ከዓኒ ጀስት ሕተታ፣ ዋላ ሓደ ካልእ ዓይነት መጽሓፍቲ ካብኡ ዝበልጽ እውን ክህሉ ክእል እዩ። ስለዚ፣ ከምኡ ጌርክን ንደቅኽን ሓግዝኦም ኢኽን። ኣይ ሆፕ ከዓኒ ተስፋ ገብር እዛ ቪድዮ ሓጋዚት ኮይና ክትረኽብኣ። እንድሕር ደኣ ሓጋዚ ኮይኑ ረኺብክንኦ ወይ ከዓኒ፣ ከም ኣዴታት፣ ክጠቕመን ይኽእል እዩ። እዚኣስ ንሓፍተይ፣ ንክስቶ ሓፍተይ ክትጠቕማ ትኽእል እያ ትብልዋ ተኾይንኩም ኣወዳት እውን፣ ሸር ግበርዎ ኢኹም እዛ ቪድዮ ናብ ኣሕዋትኩም፣ ናብ ቤተሰብኩም፣ ናብ ዝኾነ ክጠቕሞ ይኽእል እዩ ዝበልኩሞ ሰብ። ካልእ ከዓኒ፣ ኣዴታት ኮይንክን ወይ ከዓ ኣቦታት እውን ብሓፈሽኡ ኩላትኩም ወለዲ ንዓኹም ዝጠቕመኩም ነገር ኣብ ደቅኹም ዝገበርኩምዎ ከዓኒ፣ ኣብ ኮመንት ድሕሪ ጽሒፍኩምልና ከዓኒ ኩላህና ንመሃረሉ ማለት እዩ። ክሳብ ብኻልእ ቪድዮ ዝመጸኩም፣ ካልእ መዓልቲ ሰሰናይ ንዓኹም።